ኣብ ጉዕዞ ንናጽነት ኤርትራ ዝለዓለ ኣበርክቶ ዝተገብረላን ኣንጸባራቒ ዓወታት ዝተሓፍሰላን ወርሒ እውን እያ። እታ ብኹሉ ኤርትራዊ ዝለዓለ ክብሪ ዝወሃባ ስርሒት ፈንቅል እውን ምስ ወርሒ ለካቲት እያ ዝያዳ ትተኣሳሰር። ስርሒት ፈንቅል ተኣምራታዊ ፍጻሜ ኣይነበረትን። ድምር ውጽኢት ናይቲ ህዝቢ ኤርትራ ዘካየዶ ቃልሲ እያ። ቃልሲ ብቓልሱ ኣንጻር ኩሉ ተጻብኦታት ኣብ ወተሃደራዊ፣ ቁጠባዊ፣ ማሕበራዊ፣ ዲፕሎማስያዊ፣ ሰብኣውን ካልእ መዳያትን ናይ ዝተኻየደ ፍረ ውጽኢት እያ ፈንቅል። ፈንቅል ህዝባዊ ግንባር ኣብ ዘሰላሰሎን ዘካየዶን ጉዕዞ ኩሉ ኣላ። ፈንቅል ኣብ ውሽጢ ምዝላቕ ነይራ። ፈንቅል ኣብ ኩለን ግንባራት ነይራ። ፈንቅል ኣብ ድሕሪ መስመር ጸላኢ ነይራ። ፈንቅል ኣብ መስርሕ መጥቃዕቲ ነይራ። ፈንቅል ኣብ መስርሕ ምርብራብ ነይራ። ፈንቅል ኣብ ምድምሳስ ግንባር ሰሜናዊ ምብራቕ ሳሕል፣ ፈንቅል ኣብ ምድምሳስ ናደው፣ ፈንቅል ኣብ ስርሒት ኮማንዶ ኮታ፣ ፈንቅል ድምር ውጽኢት ናይ ሃንደሳን ስለያን ባሕርያን ንጥፈታት እውን እያ። ህዝባዊ ግንባር ኣብ ነብስኻ ምኽኣል ኣብ ዘካየዶ ጻዕሪ እውን እንተኾነ ፈንቅል ነይራ። ነዚ ኢና ኣብ ቀጻሊ ሰለስተ ተኸታታሊ ክፋላት ከነቕርበልኩም ተቐሪብና ዘሎና። ሜጀር ጀነራል ሃይለ ሳሙኤል ቅድሚ ፈንቅል ንዝነበረ ጉዕዞ ቃልሲ ብምድህሳስ እዩ ንፈንቅል ዝፈጠረ ኩነታት ብምትንታን ምስ ስርሒት ፈንቅል ዘተኣሳስረልና። ብወገንና እንቋዕ ንመበል 31 ዓመት ዝኽሪ ስርሒት ፈንቅል ኣብጽሓኩም እናበልና ናብ ቀዳማይ ክፋሉ ከነሰጋግረኩም። ባሕሪ ዕድል ጸጋ መስሕብ ሰሪ፣ ድልድል ኮንካ ንኹሉ ኣሳሪ። ብኣኻ እንድዩ ምረጽና ነዊሑ፣ ሕጂ ግን ግርም ልዕሊ ዝሕሰብ ዕድልና ገፊሑ። ፈንቅል ንወለዶታት። መራኽብ ዘእንግድ በሪ ምስ ዘብለጭጭ ማዩ፣ ሕልፍና ሕልፊ ኣብዚ መስሕብ ጽንፊ፣ ንስራሓሉ ንስራሕ ክንረኽበሉ ትርፊ። ካብ ስዌዝ ክሳብ መንደፍ ኣውራ እኳ እዩ ቁልፊ። ብምኽንያት ስርሒት ፈንቅል ሓርነት ምጽዋዕን ዝምልከት ፍሉይ መደብ ሒዝናልኩም ቀሪብና ኣለና። ክቡራት ተኸታተልቲ፣ ናይቲ እዋን እቲ ኣዛዚ ናይቲ ግንባር ዝነበረ ሜጀር ጀነራል ሃይለ ሳሙኤል ዓዲምናዮ ኣለና። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ሜጀር ጀነራል ሃይለ ሳሙኤል፣ ህዝባዊ ግንባር ካብ ምርብራብ ናብ መጥቃዕቲ ዝወሰዶ ተበግሶ ከም መበገሲ ክንወስድ፣ ምኽንያቱ በብግዜኡ እናማዕበለ ስለ ዝመጸ፣ ተበግሶ ህዝባዊ ግንባር ካብ ምርብራብ ናብ መጥቃዕቲ ከመይ ዝመስል እዩ ነይሩ? ብኸመይ መድረኽ እዩ ከ ናብኡ በጺሑ? ሕራይ፣ ጽቡቕ። እቲ መስርሕ ምርብራብ፣ እቲ ጉዕዞ ናይቲ ስትራተጂያዊ ምዝላቕ ክግበር ምስ ተወሰነ፣ ን10 ዓመት ዝኣክል ህዝባዊ ሰራዊት ሓርነት ኤርትራ ምስ ጸላኢ ዝገበሮ ምርብራብን መኸተን ዘጠቓልል እዩ። እዚ መድረኽ እዚ ኣመጻጽኡ እንታይ እዩ ንዝብል ሕቶ እንድሕር ኮይኑ፣ ሚዛን ሓይሊ ምስ ተቐየረ፣ ከምቲ ንፈልጦ ስጋብቲ ድሮ ምዝላቕ ኩሉ እቲ ገጠራትን ከተማታትን ሓውሲ ከተማታትን ብዘይካ ውሑዳት ከተማታት ከም በዓል ባረንቱ፣ ኣስመራ፣ ዓዲ ቀይሕ፣ ዓሰብ፣ ከምኡ ኸኣ ገለ ክፋል ናይ ባጽዕ፣ ብምሉኡ ዝንጠሶ ዘለና ቦታታት ናይ ኤርትራ ኣብ ትሕቲ ቁጽጽር ናይ ሰውራ ኤርትራ እዩ ነይሩ። ከምዚ ስለ ዝኾነ፣ እዚ ኣብዚ መድረኽ እዚ እቲ ሚዛን ምስ ወገን ነይሩ ኢልካ ክዝረብ ይከኣል። ብድሕሪ እዚ፣ እዚ ሚዛን እዚ እዩ ዝቕየር ዘሎ። ጠንቂ ናይዚ ሚዛን እዚ መቐየሪ ኸኣ እቲ ጸብለልትነት ወይ ከኣኒ ሚዛን ሓይሊ ናይ ጸላኢ ዝያዳ ስለ ዝኾነ፣ ስትራተጂያዊ ምዝላቕ ክንገብር ተወሲኑ ማለት እዩ። ሚዛን ሓይሊ ናይ ጸላኢ ኣብቲ እዋንቲ ከመይ ነይሩ ዝብል ሕቶ፣ ኩሉ ሳዕ እቲ ሚዛን ሓይሊ ምስ ምቋም ናይ ኮራት እዩ መጺኡ። እቲ ገሊኡ ኮራት ኣብ ኤርትራ ዝነበረ፣ ኣብ ኤርትራ ኣርባዕተ ኮራት ነይሩ። እቲ ሓደ 505 ዝበሃል፣ 506 ዝበሃል፣ 507 ዝበሃል፣ እቶም ካልኦት ኮራት ከኣኒ ኣብ ኢትዮጵያ ዝቖሙ እዮም ነይሮም። ሕጂ እንታይ ንምባል እዩ? እቲ ኣብ ኢትዮጵያ ዝቖመ ኮራት ነዚ ኣብ ኤርትራ ዝነበረ ኮራት ምስ ተደመሮ እቲ ጸብለልትነት ናይ ዓቕሚ ሰብን ጸብለልትነት ናይ ኣጽዋርን ዝያዳ ክመጽእ ክኢሉ ማለት እዩ። ኣብ ኢትዮጵያ ዝቖሙ ኮራት ክንሪኦም እንድሕር ኮይንና ከም በዓል 501 ንኡስ ግብረ ሃይል፣ 502 ንኡስ ግብረ ሃይል፣ 503 ንኡስ ግብረ ሃይል፣ 504 ንኡስ ግብረ ሃይል እዮም ዘጠቓልሉ። እዞም ኮራት እዚኣቶም ሕጂ እቲ 501 ንኡስ ግብረ ሃይል ብሌተና ኮሎኔል ሬጋሳ ጅማ ዝምራሕ ብጎንደር ገሩ ብመተማ ብሑመራ ገሩ ኦም ሓጀር ገሩ ንተሰነይ ድሕሪኡ ከዓ ንባረንቱ ዝኣተወ እዩ። እቲ ሓደ 502 ንኡስ ግብረ ሃይል ከዓኒ ብኣስራት ብሩ ዝምራሕ እዩ። ብሽረ ገሩ ብሽራሮ ገሩ ተኺሉ ንባረንቱ ዝኣተወ እዩ። ኣብ ባረንቱ ሕጂ 507 ኮር ስለ ዝፀንሖም ምስ 507 ኮር ተጠርኒፎም ወይ ከዓ ተወዲቦም ሓደ ገጅፍ ኮር 508 ዝበሃል ኣቒሞም። እቲ ቀፂሉ ዝመፅእ 503 ንኡስ ግብረ ሃይል እዚ ብካሳ ገረማርያም ዝምራሕ እዩ። ብመረብ ወይ ከዓ ብራማ ገሩ ዝመፀ እዩ። እዚ ከዓኒ ሌተና ኮሎኔል ካሳ ገረማርያም ሒዝዎ ዝመፀ እዩ። ናብ ዓዲ ዃላ ከምኡ ኢሉ ንመንደፈራ ድሕሪኡ ስጋዕ ሓደ ገማግም ናይ ሓማሴን ተዘርጊሑ ዝነበረ እዩ። 503 ለ ዝበሃል ከዓኒ ብታሪኩ ያኔ ዝምራሕ ኮይኑ ታሪኩ ያኔ ኮሎኔል እዩ ነይሩ ኣብቲ እዋንቲ ንሱ እዩ ዝምራሕ። እዚ ከዓኒ ብጉርስርና ገይሩ ዝመፀ እዩ ማለት እዩ። እቲ ሳልሳይ 503 ሜ ንኡስ ግብረ ሃይል ዝበሃል ብሰይፉ ዘውደ ዝበሃል ሌተና ኮሎኔል ተመሪሑ ዝመፀ ብዛላምበሳ ገይሩ ንበዓል ዓዲ ቀይሕ ዝመፀ ማለት እዩ። ሕጂ 503 ለ ታሪኩ ያኔ ዝመርሖን 503 ሜ ሰይፉ ዘውደ ዝመርሖን ኣብ ኣፈልባ እዮም ተራኺቦም። ሽዑ 503 ለ ን506 ተፀንቢሩ ማለት እዩ ናብ ኣስመራ። 503 መ ከዓኒ ኣብቲ ናይ ኣኮለ ጉዳይ ተዘርጊሑ ማለት እዩ። 503 ሀ ከዓ ኣብ ሰራየ። ብኸምዚ እዩ መፂኡ እቲ ኮራት። ሕጂ ኣብ ኢትዮጵያ ቆይሞም ዝነበሩ ኮራት እዞም ንጠቕሶም ዘለና 501 ንኡስ ግብረ ሃይልን 502 ንኡስ ግብረ ሃይልን 503 ንኡስ ግብረ ሃይል 500 ለን ሀን መን ማለት እዩ። እዚኣቶም ሰለስቲኦም ናብ ኤርትራ ዝኣተው እዮም። 504 ግብረ ሃይል ከዓኒ ኣብ ትግራይ ገዲፍዎ ማለት እዩ። ምስዞም ንኡስ ግብረ ሃይላት እዚኣቶም 25፣ 26፣ 27፣ 28፣ 29፣ 30 ሜካናይዝድ ብሪጌዳት ከዓ ሽዑ ቆይሙ። ሕጂ እዚ ዳርጋ መብዛሕትኡ ናብ ኤርትራ ዝኣተወ እዩ። ስለዚ ምስቲ ዝፀንሐ ኮራት ኣብ ኤርትራ እዚ ንጠቕሶ ዘለና ንኡስ ግብረ ሃይላት ተደሚሩ ነቲ ዓቕሚ ናይ ጸላኢ ኣግጅፍዎ ማለት እዩ። ነቲ ሚዛን ሓይሊ ከዓ ቀይርዎ። ስለዚ ኣብዚ ግዜ እዚ እቲ ጉልበት ውግእ ክትሪኦ ከለኻ ምስ ወገን 1 ን15 ነይሩ። እቲ ጸብለልትነት ናይ ነፈርቲ ወሲኽካ ከዓ 1 ን20 ነይሩ። 1 ን20 ነይሩ እንተተባሃለ ሲ ምግናን ኣይኮነን፣ ከምዚ እዩ ነይሩ። ንከምዚ ዝኣመሰለ ዘይመጣጠን ዓቕሚ፣ ንከምዚ ዝኣመሰለ ዘይመጣጠን ጸብለልትነት ብቀዋሚ ድፋዕ ክትከላኸል ኢልካ ክትሓስብ ኣይከኣልን። ኣብ መስርሕ ናይ ምርብራብ ንከምዚ ዝኣመሰለ ገዚፍ ጸብለልትነት ናይ ኣጽዋርን ጸብለልትነት ናይ ዓቕሚ ሰብን ጸብለልትነት ናይ ውግእ ነፈርትን ዘለዎ ጸላኢኻ በብቁሩብ ኣብ መስርሕ ኣብ ጉዕዞ በብንእሽተይ እንዳዳኸምካ ኢኻ ነቲ ሚዛን ክትቅይሮ ትሓስብ ዘለካ። ካብዚ ተበጊሱ ኢኻ ህዝባዊ ግንባር ነቲ ስነ ፍልጠታዊ ውሳኔ ማለት ስትራተጂያዊ ምዝላቕ ክገብር ዝወሰነ። ሕጂ እዞም ንጠቕሶም ዘለና ኮራት እንድሕር ክንሪኦም ኮይና ክብገሱ ከለዉ ካብ ውሽጢ ኢትዮጵያ ዋላ ኣብ ውሽጢ ኤርትራ ነቲ ዕላማታቶም ንምውቃዕ ብዘይ ዝኾነ ይኹን ተቃውሞ ኣይኮኑን መፂኦም። እቲ ተቃውሞ ወይ ከዓ መኸተ ናይቲ ህዝባዊ ሰራዊት ሓርነት ኤርትራ ክንሪኦ እንድሕር ኮይና ካብዚ እዩ ዝጅምር። እቲ መስርሕ ምርብራብ ናይ 10 ዓመት ወይ ከዓ እቲ ኣብ መድረኽ ምክልኻል 10 ዓመት ነርና ኢልና ክንዛረብ ከለና ሲ ካብዚ ንጠቕሶ ዘለና መጀመርያ ምዝላቕ ጀሚርና ንገብሮ ዝነበርና መኸተ ወይ ከዓ ህዝባዊ ሰራዊት ክገብሮ ዝፀንሐ መኸተ እዩ ክረአ ዘለዎ። ንኣብነት ብ501 ብሑመራ ገሩ ክመፅእ ከሎ ናብ ኦም ሓጀር ዋላ ሚዛን ዘለዎ ገጅፍ ተቃውሞ ኣይኹን ብሰራዊት ተጋድሎ ሓርነት ኤርትራዊ ተቃውሞ ነይርዎ እዩ። ብድሕሪኡ 508 ኮር ኮይኑ ምስ ተወደበ ኣብ ዓዲ መጃበራይ ድሉክ ወይ ከዓ ግንባር ናይ ኢንገርነ ብወገን ሓደ ከቢድ ዝኾነ ተቃውሞ ወሪድዎ እዩ። ኣብኡ ዝወረደ ሰብኣውን ንዋታውን ክሳራታት እውን ብቐሊሉ ዝግመት ኣይኮነን። ብተወሳኺ ብግሮሰርናይ ድመፀ እውን ብተመሳሳሊ ሰራዊትና ወይ ከዓ ህዝባዊ ሰራዊት ሓርነት ኤርትራ ኣብቲ ዝምችኦ ቦታ ብምዕራድ ንፀላኢ ንምምካት ቀጻሊ ምርብራባት ገይሩ እዩ። ብዛላምበሳ ዝመፀ እውን ብተመሳሳሊ መንገዲ ኣብ መወዳእታ ከምዚ ዓይነት እዚ ተቃውሞታት እናተገበረ፣ ከምዚ ዓይነት እዚ ናይ ምክልኻል ስጉምትታት እናተወሰደ፣ ንፀላኢ በብቁሩብ በብቁሩብ እናዳኸምና፣ ፀላኢ ንሕና ነቲ ቦታታት እንዳገደፍና ኣብቲ ዝመቸኦ ቦታ እንደመፃና ክንከይድ ናይ ግድን እዩ ነይሩ። ሽዑ ከምቲ ዝበልናዮ ሲ ንከምዚ ዝኣመሰለ ገዚፍ ሓይሊ ኣብ ሓደ መከላኸሊ መስመር ወይ ከዓ ግንባር ዕርዲ ጌርካ ስጋዕ መወዳእታ ክትከላኸሎ ዘሎ ተኽእሎ ፀቢብ እዩ። ምኽንያቱ ኣየዋፅን ኢኻ። ስለዚ ኣብ መወዳእታ እቲ ዝመፅእ እንታይ እዩ? 508 ግብረ ሃይል ተወዲቡ ንዓዲ መጃበራዊ ድሉክ ዝገደፍናዮ ንከረን ገፁ እዩ ዝግስግስ። እዚ ብወገን ግርስርናይ ድመፀ 503 ለ ከዓ ምስ 506 እዩ ድሕወስ። እቶም 503 መን 503 ሀ ድማ ኣብ ኣከለ ጉዛይን ኣብ ሰራይን ተዘርጊሖም እዮም ተርፉ ማለት እዩ። ስለዚ 506 ግብረ ሃይል ክልተ ንኡሳን ግብረ ሃይላት ነይሮሞ። እቲ ሓደ ብሑሴን ሕመድ ዝምራሕ እዩ። እቲ ካልኣይ ከዓ ብሌተና ኮሎኔል ተስፋየ ዝበሃል ዝምራሕ እዩ። እዚ ተስፋየ ዝበሃል ሕጂ ከም ታሪክ ክትሪኦ ከለካ ኣብቲ ከበባ ናይ ናቕፋ ዝነበረሉ ግዜ ካብቶም ካብቲ ከበባ ኣምሊጡ ንኣፍዓበት ዝኣተወ እዩ። ብድሕሪኡ ንኣዲስ ኣበባ ከይዱ ኮርስ ወሲዱ እንደገና ነዚ ንብሎ ዘለና ንኡስ ግብረ ሃይል ሒዙ ዝመፀ እዩ ማለት እዩ። ስለዚ እዚ 506 ሕጂ ነዚ ግንባርና ንምፍራስ ስጉምቲ ይወስድ ማለት እዩ። እዚ ግንባር ናይ ኣልጃቆብ ኣብኡ ከዓ ከምዚ ኩላና ንፈልጦ ሓያል መኸተ እዩ ተኻይዱ። ድሕሪኡ ግን ንነዊሕ ክንከላኸለሉ እንኽእል ባይታ ስለ ዘይነበረ ድሕሪ ሓያል ምርብራብ ኣዝሊቕና ንዒላ በርዒድ ገፅና። ኣብ ዒላ በርዒድ እውን ፀረ መጥቃዕቲ ወሲድና። እቲ ዝወሰድናዮ ፀረ መጥቃዕቲ ኣዝዩ ዕዉት ነይሩ። ብወገን ባርካ ዝመፀ 508 ምስዚ ንጠቕሶ ዘለና 506 ክልቲኦም ተሓዊሾም ከዓኒ ነቲ ግንባር ማእኸል ኢልና ንዛረበሉ ኣብ ሳልሳይ ወራር ማለት እዩ። እቲ ሓደ 506 ሄ ምስ 508 ተፀንቢሩ ናብ ግንባር ናቕፋ ወይ ከዓ ግንባር ጎንፈሎም ዝቐንዐ እዩ። እዚ ከዓ ብኣስራት ብሩ ዝምራሕ ዝነበረ እዩ። እቲ ሓደ 506 ለ ዝበሃል ከዓኒ ነዚ መስመር ናይ ከረን ዕደላ መስመር ንክከታተል ተባሂሉ ዝተገድፈ እዩ ማለት እዩ። ካልእ ማዕረ ማዕረ ናይዚ 505 እዩ። 505 ከዓ ኣበበ ኣበራ ዝምራሕ ዝነበረ እንድዩ። እዚ ንመዓሚደ ገስገሰ ወይ ከዓ ንመዓሚደ ዝኸደ በቲ ግንባር ጎላጎል ኣብ መዓሚደ ከዓ ከቢድ ሃስያ ዝወረዶ እዩ። ኣብ መወዳእታ ግን እቲ ናይ መዓሚደ ከምኡ ኢሉ እንዳኸደ ከሎ ጸላኢ ብማርሳ ተኽላይ እውን ክመጽእ ስለ ዝኸኣለ እቲ ግንባር ናይ ሰሜናዊ ምብራቕ ሳሕል ንምምስራት ዝእንፍት ዓይነት ኩነታት እዩ መጺኡ ማለት እዩ። ስለዚ እንታይ ንምባል እዩ፣ ህዝባዊ ሰራዊት ኣብዚ ናይ 10 ዓመት ተመክሮ ክንሪኦ እንድሕር ኮይንና፣ ብፍላይ ከዓ ኣብቲ ግዜ ስትራተጂያዊ ምዝላቕ ኣብ ምክልኻል እዩ ነይሩ። እንዳተኸላኸለ ግን ጸረ መጥቃዕቲ እንዳወሰደ ልኡም ምክልኻል ዘይኮነሲ ኣክቲቭ ምክልኻል እዩ ነይሩ ክበሃል ይከኣል። ንኣብነት ኣብ ዓይላ በርዒድ ዝወሰድናዮ ጸረ መጥቃዕቲ እንድሕር ክንሪኦ ኮይንና ሲ ስምብራት ዝገድፍ እዩ ነይሩ ክበሃል ይከኣል። ብዙሓት ታንክታት ተማሪኸን፣ ብዙሕ ኣፅዋራት ዓንዩ። ኣብ መዓሚዶ እውን እንተኾነ ብተመሳሳሊ መንገዲ 10 ክፍለ ጦር ብሙሉእ ዝተደምሰሰሉ እዩ ነይሩ። እዚ ናይ 505 ግብረ ሃይል ኢና ንብሎ ዘለና። እቲ ካልእ ብግንባር ጎንፈሎም ሓያል ዝኾነ መኸተ ናይ ህዝባዊ ሰራዊት ነይሩ። ኣብ ልዕሊ ጸላኢ ስምብራት ዝገድፍ ክሳራታት ወርድ ነይሩ። እዚ ሕጂ እንታይ እዩ ዘርእየና? ንሰራዊት ናይ ጸላኢ በብቁሩብ ንምድኻም ዝውሰድ ዝነበረ ናይ ምርብራብ ስጉምቲ እዩ። ኣብ ደረጃ ናይ ምክልኻል ከለና እቲ ቁመና ናህና ምክልኻል እዩ ነይሩ። እቲ ቁመና ናይ ጸላኢኻ ምጥቃዕ እዩ ነይሩ። ስለዚ ንጸላኢ ከምዚ ዓይነት እዚ ጸብለልትነት ናይ ኣፅዋር፣ ከምዚ ዓይነት እዚ ጸብለልትነት ናይ ዓቕሚ ሰብ፣ ከምዚ ዓይነት እዚ ጸብለልትነት ናይ ውግእ ነፈርቲ ዘለዎ ብከምዚ ንጠቕሶ ዘለና በብቁሩብ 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 ኣብቲ ዝምችእን ኣብቲ ንዓና መድሎ ክህበና ዝኽእል ስትራተጂ እንዳዓረድና ኢና ከነዳኽሞ ክኢልና። ኣብ መወዳእታ ከዓ ንኣብነት በዚ ንግንባር ናቕፋ ዘቑሙ ኣሃዱ ክንዛረብ እንድሕር ኮይንናስ ካብ ጎንፈሎም ጀሚርካ ብድሕሪኡ እዚ ናይ በዓል ዓጋመት ንብሎ፣ ኣብዚ ናይ በዓል ዓጎምበሳ ንብሎ ኣብኡ ዝተኻየደ ምርብራብ ቀሊል ኣይኮነን። ሓያል ምርብራብ እዩ። ዋላ ንኽትኣምኖ እውን ዘጸግም እዩ። ምኽንያቱ እቲ ብዝሒ ናይ ኣፅዋር ይኹን እቲ ብዝሒ ናይ ሰብ ብዘየገድስ እቲ መኸተ ኣዝዩ ሓያል እዩ። ሕጂ ከምዚ ዓይነት እዚ መኸተ ክንገብር ዘገድድ ዝነበረ ሓደ እቲ ሃገራውነት ናይቲ ሰራዊት እዩ፣ እቲ ሞራል ናይቲ ሰራዊት እዩ፣ እቲ ፍናን ናይቲ ሰራዊት እዩ፣ እቲ ናይ መስዋእትነት ድልየት ዝበሃል ናይ ሰራዊት እዩ፣ እቲ መሃዝነት ትብሎ፣ ተዓጻጻፍነት ትብሎ፣ ኩሉ እዚታት እዩ። እዚ ክብርታት እዚ እዩ ከምኡ ገይርዎ። ሕጂ እዚ ክብርታት እዚ ነቲ ሰራዊት እንታይ ገብሮ? ኣብ ክንዲ ሓደ ንሓደ ድዋጋእ፣ ከምቲ ዝበልናዮ ሓደ ን15፣ ሓደ ን20 ክትዋጋእ ይሕግዘካ ማለት እዩ። እዞም ክብርታት እዚኣቶም እቶም ዘይጭበጡ ዝበሃሉ፣ ዘይረኣዩ፣ ዘይድህሰሱ፣ ረቀቕቲ ግን ከኣ ተባዛሕቲ እዮም። ነዚ ኣብ መስርሕ እናወረሶ ከይዱ ህዝባዊ ሰራዊት ከምዚ ዓይነት እዚ ክብርታት ክውንን ስለ ዝኸኣለ፣ ኣብ መስርሕ ናይ ጉዕዞ ኸኣ እዚ ክብርታት እዚ ናብ ምንታይ ተቐይሩ? ናብ ባህሊ። ባህሊ ህዝባዊ ሰራዊት ተባሂሉ ኸኣ ይጽዋዕ። ኣብቲ እዝታት ወይ ከኣ መሪሕነት ኣብ ተፈላለየ ጽፍሒ ዘሎ ኸኣ ክንሪኦ እንድሕር ኮይና፣ እቲ እዝን ቁጽጽርን ሓያል፣ ስጡም ወይ ከኣ ውዱብ እዩ ነይሩ። ኣብ ሓደ ሓደ እተወሰነ እዋን እቲ ዘይምእኩል እዝን ቁጽጽርን ወይ ከኣ ተልእኾኣዊ እዝን ቁጽጽርን ዝበሃል ንጥቀም ነርና። ኣብ ሓደ ሓደ እዋን ከኣኒ ምእኩል እዝን ቁጽጽርን ከኣ ንጥቀም ነርና። እዚ እዩ ሕጂ። ካልእ እቲ ብቕዓት ስሉስ እዚ ዝበሃል፣ ብቕዓት ስሉስ እዚ እንታይ እዩ? ነቲ ናሃካ ረቋሒታት ብቕዓት ዘራብሕ እዩ። ካልእ እቶም ቀንዲ መሰረት ህንጻ ሰራዊት ዝበሃሉ ከኣኒ እቲ መራሕ መስርዕ፣ እቲ መራሕ ጋንታ፣ እቲ መራሕ ሓይሊ፣ እዚኣቶም ቀንዲ መሰረት ናይቲ ሰራዊት ስለ ዝኾኑ፣ ሓያል ብቕዓት ከኣ ስለ ዝነበሮም፣ ብኡ መጠን እቲ ሰራዊት ከኣ ይልካዕ ወይ ከኣ ይምዘን። ሰራዊትና ከኣ ብኡ እዩ ዝልካዕ። ብኡ ክልካዕ ከለና ከኣ እቲ ቆራጽነቱ፣ እቲ ትብዓቱን እቲ ንብሎ ዘለና ክብርታቱን ገለመለታትን ኩሉ ብምሉእሲ ኣብ ቦትኡ ከም ዝመጽእ ይገብር። ብዝኾነ ብኸምዚ እዩ ከይዱ። ኣብዚ ንጠቕሶ ዘለና ስጋዕ ሓራዝ ሓርማዝ ንበጽሕ፣ ስጋዕ በዓል ሓርጠጠት ንበጽሕ፣ ኩሉ እዚ እንዳተዋጋእና ኢና ኮይና። ሰራዊትና እንዳተዋግአ፣ ንጸላኢ እንዳኣጥቀዐ፣ እንዳተኸላኸለ፣ ብኸምዚ መንገዲ ነቲ ገዚፍ ዓሚ ኣዳኺምዎ ክንብል ንኽእል፣ ወይ ካብቲ ዝነበሮስ ኣጉዲልዎ። ግን እቲ ፖዚሽን ከመይ እዩ ንዝብል ሕቶ እንድሕር ኮይንና፣ ገና ንሕና ምክልኻል ኢና ዘለና፣ ጸላኢ ከኣ ምጥቃዕ እዩ ዘሎ። ስለዚ ብኸምዚ እዩ ከይዱ። ብግንባር ጎላጉል ገይሩ ዝኸደ ኣሃዱታት ናይ ጸላኢ ከኣ ንግንባር ሰሜናዊ ሳሕል ከነቕውም ኣገዲድና። ሕጂ እንታይ ኢና ንገብር? እቲ ግንባር ጎላጉል ከም ብልጫ እዩ ዝወስዶ ነይሩ ጸላኢ። ንሕና ከኣ ኣብ ሓደ ናይ መሰናኽል ቅርጺ መሬት ዘለዎ ኣኽራናት ክንጽጋዕ ንግደድ ነርና። ንምንታይ? ብጎላጉል ሓንቲ ክንገብሮ ኣይንኽእልን ኢና። ከምቲ ናቱ ጸብለልትነት ናይ ኣጽዋር ወይ ከኣ ማዕሪኡ ዝኸውን ዝቀራረብ እውን ኣይነበረናን። ሕጂ ከምዚ ስለ ዝኾነ፣ ነቲ ጸብለልትነት ናይ ሰራዊት ኣብ ግምት እናኣተና፣ እቲ ክግበሮ ዝግብኣና ጸረ መጥቃዕቲ እናወሰድና፣ ኣብቲ ውሕስነት ክህበና ዝኽእል ስትራተጂ ኣቲና፣ መከላኸሊ መስመርና ዓሪድና ከም ንኸይድ ጌርና። እዚ እዩ። ሕጂ ክትሪኦ ከለኻ፣ እቲ ኣብ ግዜ ወራራት ዝነበረ መኸተ፣ ጸላኢ ነቲ ክበጽሖ ዝደሊ ዝነበረ ቦታታት ብዘይ ገለ ተቃውሞ ደይኮነሲ፣ ከምዚ ንጠቕሶ ዘለና ሓያል ተቃውሞ ወይ ከዓ ሓያል ናይ ምክልኻል ተቃውሞ ብህዝባዊ ሰራዊት እንዳጋጠሞ እዩ ናብዚ ንጠቕሶ ዘለና ግንባራት ከም ዝኣቱ ኮይኑ ክንብል ንኽእል ኢና። ብድሕሪ እዚ ዝመጽእ እንታይ እዩ? ስጋዕ ሻድሻይ ወራር ከምዚ ኢልና ተረባሪብና። መስርሕ ናይ ሻድሻይ ወራር ወይ ከዓ ምርብራብ ናይ ሻድሻይ ወራር ክንሪኦ እንድሕር ኮይንና ኩላህና ንፈልጦ ኢና። ኣዝዩ ከቢድ እዩ ነይሩ። ክንደይ ፈኸራ ዝነበሮ እዩ። ክንደይ ምቅርራብ ተገብሮ እዩ። ናይ ዓቕሚ ሰብ ይኹን ዋላ ናይ ኣጽዋራት፣ ናይ ውግእ ነፈርቲ ወዘተ ወዘተ ከም ሓደ ውዱእ ስርሒት ተወሲዱ ዝነበረ እዩ። ግን ህዝባዊ ሰራዊት ኣብ ግንባር ሰሜናዊ ምብራቕ ሳሕል ይኹን ኣብ ግንባር ናቕፋ ይኹን ኣብ ካልእ ከባቢታት ናይ ኤርትራ ኣብ ድሕሪ መስመር እውን ከይተረፈ ብዝገብሮ ዝነበረ ወተሃደራዊ ኣስተዋጽኦ ወይ ከዓ እቲ ናይ ምክልኻል ስጉምቲ ነቲ ወራር ከም ዝብርዕን ገይርዎ። ናብ ረብሓናስ ተቐይሩ ክንብል ንኽእል። ግን ሕጂ እውን እንተኾነስ ኣብ መድረኽ ናይ ምክልኻል ኮይንና ኢና ነዚ ፍጻሜታት እዚ ንገብር ዘለና። እቲ ቁመናሲ ገና ጸላኢ ኣብ ምጥቃዕ እዩ ዘሎ። ብድሕሪኡ ዝመጽእ እንድሕር ክንሪኦ ኮይንና ሰላሕታ ወራር ወይ ከዓ ሻብዓይ ወራር ኢልና ንጽውዖ እዩ። ሰላሕታ ወራር ዋላ ንሕና ነቲ ናይ ሻድሻይ ወራር ንምዕቃብ ቁሩብ ኮታሲ ዘይተጸበናዮ ክንብል ኣይንኽእልን፣ ግን ብቐሊሉ ክትግምቶ ዘይትኽእል ሓያል ምርብራብ ዝተገብረሉ መድረኽ እዩ ነይሩ። ግንባር ሓልሓል 83 ከም ዝምስረት ተገይሩ። ኣብ ሻድሻይ ወራር ኣተሓሳስባ ናይ ጸላኢ ዝነበረ እንታይ እዩ? ኣብ ከባቢ ግንባር ሓልሓል ዝነበረ ኣሃዱታት ናይ ጸላኢ ኣብ ክንዲ ንግንባር ናቕፋ ዝመጽእ ኣብቲ እዋንቲ ውሱን ዓቕሚ ናይ ሻዕብያ ስለ ዝነበረ ብ47 ብዛራን ወሪድካ ንሓስታ ምእታው ክግበር ነይርዎ። እዚ ሕጂሲ ከም ዘምለጦምን ከም ክገብርዎ ዝግብኦም እሞ ደይገበርዎ ኢሎም ዝገምገምዎ እዩ። ሕጂ እዚ እንታይ ማለት እዩ? ኣብቲ እዋንቲ ዝያዳ ሓይልናሲ ኣብ ግንባር ሰሜናዊ ምብራቕ ሳሕልን ኣብ ግንባር ናቕፋ ከም ዝነበረ ይፈልጥ እዩ። ኣብዚ ከባቢ ንብሎ ዘለና ከባቢ ማይ ኣዋልድ ውስን ዓቕሚ እዩ ነይሩ ናህና ናይ ወገን። ሕጂ እዚ ውስን ዓቕሚ ናይ ወገን ንዕኡ ኣሊኻ ሓስታ ንምምጻእ ብ47 ጌርካ ኹን ዋላ ብዛራ ጌርካ ብኣስማጥ ወሪድካ ናብ ዛራ ተሓዊስካ ክልቲኡ ሽዑ ናብ ሓስታ እንድሕር ኮይዱሲ ግንባር ናቕፋ ክጽሎ ይኽእል ወይ ከዓ ግንባር ናቕፋ ክፈርስ ይኽእል ዝብል እምነት እዩ ነይሩ። እዚኣ ክገብራ ኣይከኣለን። ኣብ ሰላሕታ ወራር ግን ነዚ ኣብ ግምት ዘእተወ እዩ ነቲ ግንባር ከፊትዎ። ሕጂ ኣብ ግንባር ሓልሓል ሓያል ምርብራብ ማለትሲ ን5 ወርሕን ሰሙንን ዝኣክል ዕርፍቲ ዘይብሉ ምርብራብ እዩ ተኻይዱ። ኣብዚ ግንባር እዚ ነዚ ክጠቕሶ ዝጸናሕኩ ስትራተጂ ኣብ ግምት ዘእተወ ስለ ዝነበረ እቶም ኣለዉ ዝበሃሉ ክፍለ ጦራት ናይ ጸላኢ መጺኦም እዮም ነቲ ስጉምቲ ዝወስድዎ ነይሮም። ብወገንና ኸኣ ግንባር ሓልሓል እንድሕር ፈሪሱ ጸላኢ ኣብ ከባቢ ዛራ ወይ ከዓ 47 ገሩ ቆሪጹ እንድሕር ሓሊፉ ደጀና ብቐሊሉ ክጽሎ ስለ ዝኾነ ከምቲ ዝተባህለ ከዓኒ ግንባር ናቕፋ ብቐሊሉ ክጽሎ ስለ ዝኽእል ዝኸፈልካ ከፊልካ እቲ ግንባር ክዕቀብ ከም ዘለዎ ንምግባር እቲ ኣሃዱታት ናይ ወገን እንዳተባራረየ ነቲ ግንባር ንምዕቃብን ቀጻልነቱ ውሑስ ከም ዝኸውን ንምግባርን ሓያል ጻዕርን ሓያል መኸተን ገይሩ እዩ። ኣብዚ ሕጂ መድረኽ እዚ ክትሪኦ እንድሕር ኮንካ እቲ ምርብራብ ዕድል ዝህብ ስለ ዘይነበረ፣ ዕርፍቲ ዝህብ ስለ ዘይነበረ፣ ኣሃዱታት ናይ ወገን ካብ ሰሜናዊ ምብራቕ ሳሕል ዝመጸ ይኹን ካብ ግንባር ናቕፋ እውን በቲ የማናይ ክንፊ ገይሩ ትኽ ኢሉ ስጋዕ 47 ምስቲ ግንባር ከም ዝኣስር ገይሩ ስለ ዝኸደ ቀሊል መኸተ ኣይነበረን። ኣብዚ ሓያል መኸተ እዩ ነይሩ። ስለዚ እዚ ምርብራባት እዚ ከምዚ ዝበልናዮ ነዚ ጠቐስናዮ ኣዋርሕ ዝወሰደ ከም ምዃኑ መጠን ዕርፍቲ ዝህብ ኣይነበረን። ሓያል ምርብራብ እዩ። ብዙሕ ዋጋ ተኸፍለሉ እዩ። ኣብ ልዕሊ ጸላኢ ኸኣ ስምብራት ዝገድፍ ክሳራታት ዝወረደሉ እዩ ክበሃል ይከኣል። ስለዚ እንታይ ንምባል እዩ ሕጂ ብኸምዚ በብቑሩብ ንጸላኢ እንዳዳኸምና፣ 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 እንዳዳኸምና ድመጻናዮን ድቐጸልናዮን እዩ ሕጂ እቲ ናይ ድሮ ምርብራብ ኢልካ ትጽዋዕ ዘሎ። ማዕረ ማዕረ እዚ ክጥቀስ ዝኽእል ግን እቲ ናብ ተበግሶ ዘብቅዑና መጥቃዕትታት ኣለዉ። እዚኦም ንኽንወስድ ወይ ድማ እዚኦም ምስ ተወስዱ ዝፈጠርዎ ጽልዋታትን ዝሃብዎ ብልጫታት እንታይ ነይሩ? ሕጂ ናይ በዓል ተሰነ ይኹን ዋላ ናይ በዓል ውቃው ዝወሰድናዮም ተበግሶታት ወይ ከዓ መጥቃዕትታት ኣብ ውሽጢ እቲ ምክልኻላዊ ቁመና ኸና ዝወሰድናዮ እዩ። ሕጂ ናይ ተሰነ ሓደ ነፍሱ ዝኸኣለ ፍጻሜ እዩ። እቲ ስርሒት ከም ስርሒት ክትሪኦ ከለኻ ወይ ከዓ እቲ ዝተደምሰሰ ዓቕሚ ቁርጡው እዩ ወይ ከዓ ውሱን እዩ። ምስቲ ካልእ ኣብ ግምት የእቲኻ ምስቲ ዳሕራይ ደካየድናዮ መጥቃዕቲ ናይ ውቃው እቲ ኣብ ተሰነይ ዝነበረ ዓቕምን ኣይመጣጠንን እዩ። ንእሽተይ ዓቕሚ እዩ፣ ግን ወሳንነት ነይሩ። ሕጂ እንታይ እዩ ነይሩ ዘይከሓድ? ኣብ ሰላሕታ ወራርሲ 5 ወርሕን ሰሙንን ምስ ተረባረብና ጠያይት ተወዲኡ፣ ቦምባታት እውን የለን ተባሂሉ። የለን፣ ቦምባ ናይ ታንኪ የለ፣ ቦምባ ናይ ኢድ የለ፣ ጠያይት ናይ ከላሽን የለ፣ ዋላ ናይ ካልእ ፎኮስቲ ብረት የለ፣ ናይ ብሬን የለ። ሕጂ ሲ ገለ ክንገብር ኣለና ተባሂሉ። እዞ ኣብቲ ግዜ እቲ ሲ ውግኣትን ኣይተመለሱ፣ ዓቕሚ ሰብና ታሕቲ እዩ ዘሎ። እሞ እንታይ ክግበር ተባሂሉ። እባ ገለ ክንገብር ኣለና እምበሪ ከምዚ ጌርካ ደኣ እንታይ እሞ ክኸውን እዩ? እንታይ ክግበር? እንድዒ እሞ እቲ ተተኮስቲ ይኹን ካልእ ሲ የለን። ሕጂ ናብቲ መደብ ንምእታው ዝግበር ዝነበረ ድፍኢት እዩ። ሕጂ እቲ ሰብ ከዓ ተመክሮ ኣለዎ፣ ኩሉ እቲ ሽግር ይርድኦ እዩ፣ ይፈልጥ እዩ። ሪስክ ንውሰድ እንድሕር ኢልካ ሲ እቲ ሪስክ ዘይትወስደሉ ምኽንያት እውን የለን። ሕጂ ሲ ካብዚ ግንባር ሓደ ሰለስተ በጠሎንስ ክወፃ ኣለዎን። ሓደ በጠሎኒ ከዓ ኣብቲ ጎልጎል ኣብዚ ናይ ፎርቶ ሳዋ ነተን ጉጅለታት ዝከታተል ስለ ዘለካ ሲ ሕጂ ከምዚ ጌርካ ቁሩብ ካብዚ ግንባር ከምኡታት ክግበር ዝከኣል እንድሕር ኮይኑ ንርአ። ብዝተረፈ ነቲ መደብ ተቐቢልና ሲ ኩላህና ናይ ሓባር ሪስክ ምእንቲ ክንወስድ ተባሂሉ ዝተገብረ እዩ እምበር ካልእ ኣይኮነን። ዝኾነ ከምዚ ነይሩ። እሞ እንታይ ንግበር ተባሂሉ ሪስክ ንውሰድ። እንታይ ሪስክ ንወስድ? ካብዚ ግንባር ሰለስተ በጠሎኒ ንውፅእ፣ ሓንቲ ከዓ ኣብቲ ወፂኣ ኣላ። ካብ ድሕሪ መስመር ከዓ ክልተ በጠሎኒ ክመፃና ኢና። ስለዚ ሓደ ንሕና ደይንፈልጦ ዝንጉዕ ፀላኢ ኣሎ። እሱ ከዓ ንዓና ኣይፈልጠናን። ነዚ ኣሃዱ እዚ ከነጥቅዕ እንድሕር ክኢልና፣ እንድሕር ተዓዊትና ከዓ ሽግርና ክፍታሕ። እዚ ኣሃዱ እዚ ኣብ 501 ንኡስ ግብረ ሃይል መጀመርያ ኣብ 78 ብሖመራ ገሩ ብኦም ሓጀር ገሩ ንተሰነይ ዝኣተወ እዩ። 15 ብርጌድ ይበሃል። እዚ ብርጌድ እዚ ሕጂ ናብ ገባር ተቐየረ እዩ። ብቕዓት ናይ ምውጋእ ብቕዓት የብሉን። ብዓብዩ ከዓ ንሻዕብያስ ኣይፈልጣን እዩ። ንሰራዊትናስ ኣይፈልጦን እዩ። ስለዚ ነዚ ኣሃዱ እዚ ደምሲስና እቲ ደሎ ንብረት እንድሕር ሰሊብና ሽግርና ክፍታሕ። እሞ ሰለስተ በጠሎኒ ሕጂ ካብዚ ከነውፅእ እወ እቲ ሓይልታትና እኮ ገሊኡ 25 30 እዩ ደሎ። እቶም ውግኣትና እኮ ይተመልሱ። እሞ እንታይ ትገብር? ትግበር ነገር የለን። እንድሕር ተን ኣብ መዓንጣ ዘለዋ ጠያይት ተወዲአን ምስሓብና ኣይተርፈናን እዩ። ስለዚ ሪስክ እኮ ሓደጋ ኩሉ ሳዕ ንሓዲኡ እዩ። ክዕውተካ ይኽእል እዩ፣ ከጥፋእካ እውን ይኽእል እዩ። ስለዚ ከምዚ ጌርና ዶ ንኣትዎ? ማሕራይ ንእተዎ። መወዳእታ ብከምዚ ዝብለካ ዘለኹ ይእቶ። ሳንዱ ሞዴል ይዳሎ። ብሳንዱ ሞዴል ጌርካ ኩሉ እቲ መረዳእታ ይውሰድ። ልክዕ ከምታ ስርሒት ትግበር ከኣ ኣብ ከርከበት እዚ ጠቕሶ ዘለኹ ኣሃድታት ከይዱ ልምምድ ገብረላ። ታንኮ ሒዙ፣ መድፍዑ ሒዙ፣ ኣጋሩ ሒዙ። ኣብኡ ቅድም ናይ ሓለፍቲ፣ ብድሕሪኡ ከኣ ናይ ሰራዊት ህሉው ኩነታት፣ ግዳማውን ውሽጣውን ኩነታት፣ ፖለቲካውን ዲፕሎማስያውን ኩነታት ከኣ ብምሉኡ ይንገር። ንሰራዊት እውን ከምኡ። ሕጂ በዚኣ ከምዚኣ ትውዳእ፣ ኦኬ ትበሃል። ቀዲሞም ሓሊፎም መጽናዕቲ ዝገብሩ ወይ ከኣ ዝርእዩ ነቲ ቦታ ንሰድድ። ኣሃዱታት ወጻ፣ መጓዓዝያ ኩሉ ይዳሎ፣ ንብገስ ማለት እዩ። ሕጂ ምስ ተበገስና ከምዚ ንብሎ ዘለና ኣኼባታትና ገለናን ልምምድናን ምስ ወዳእና ብክልተ ክንፊ ኢና ንኸይድ። እቲ ሓደ ብኢል ዓብደላ፣ እቲ ሓደ ጭፍራ ከኣ ብሩባ ጉርሰብ ዝበሃል እዩ። ቀደም ተጋድሎ ሓርነት ኤርትራ ትጥቀመሉ ዝነበረት መስመር ትኽ ኢሉ ንብሎኮ ተሰነይ ዳኣቱ ማለት እዩ። ሕጂ እዚ እንታይ ኢና ንገብር ዘለና? መናወራታት ወይ ከኣ ናይ ምትላል ስጉምትታት ከኣ ኣብ ድሕሪ መስመር ውሰድ ኣሎ። ጸላኢ ናብ ተሰነይ ከነጥቅዕ ዘይኮነሲ ኣብ ድሕሪ መስመር ከም ነጥቅዕ ዘምስል ዓይነት ምንቅስቓሳት እናተገብረ እዩ ዝኸይድ ነይሩ። ሕጂ ብኸምኡ መንገዲ ኸይድና እቲ ኣካይዳና ተሰነይ ከነጥቅዕ ዝብል ኣእምሮ ኣይነበሮን። ጸላኢ ኣብ ድሕሪ መስመር ከም ነጥቅዕ ግን ግምታት ነይሩ። እዚ መስመራት ንኸይድ ዕለት 14 15 መስለኒ ከነጥቅዕ ግን እንታይ ገይሩ ሕጂ ሽዑ እቲ ብዒላ ዓብደላ ዝኸደ ኣሃድታት ጽቡቕ ከይዱ። እቲ ብሩባ ገርሰብ ዝኸደ ኣሃድታት ግን ተሸኺሉ ሓዲሩ። ሕጂ ሓደ መዓልቲ ካብቲ ከነጥቅዖ ዝግባአና ኣሰጋጊርናዮ፣ ከነሰጋግሮ ዝተገዲድና ወጊዑ። እንታይ ደኣ ክኸውን እዩ? ሕጂ እዚ ከሰላ እንድሕር ፈሊጣ፣ ካብ ከሰላ ከዓ ናብ ኤምባሲ ናይ ኢትዮጵያ እንድሕር ተሰሚዑ፣ ኣብዚ ምትእኽኻብ ከም ዘሎ እንድሕር ተረዲኦም፣ ሪፖርት እንድሕር ገይሮም፣ እቲ መደብና ክፈሽል እዩ ዝብል ስግኣት ነይሩ። ኣብ መወዳእታ እቲ ስግኣት ንጽበዮ ነርና፣ ዳርጋ ክምህለል እዩ ሓዲሩ ሰብ። ኣብቲ ውሽጢ ዘለዉ ብጾትና ከዓኒ ዝኾነ ይኹን ዝተፈልጠ ነገር ከም ዘየለን ካልእን ሪፖርት መጽእ ነይሩ። ሪፖርት መጺኡ እሞ ደሓኒና ተባሂሉ ሽዑ ካብ 15 ናብ 16 ከምኡታት እንደገና ከዓ ዕለት 16 ካልኣይቲ እቲ መጥቃዕቲ ንወስድ ማለት እዩ። እዛ ወፍሪ እዚኣ ሕጂ እንታይ ተባሂላ መስለካ? ወፍሪ ትንሳኤ እያ ትበሃል። ወፍሪ ትንሳኤ ንምንታይ? ካብቲ ዘለናዮ ክራይሲስ ናይ ተተኮስቲ ሲ ተጌርናስ ናብ ራህዋ ተምጽእ ዓይነት እቲ ትሕዝቶ ናይቲ ሽማ። በዚኣ እታ መጥቃዕቲ 0 ሰዓት ትኣክል እተን ክልተ ቦጦሎኒ ናይ 23 እየን ነይረን፣ እተን ክልተ ቦጦሎኒ ናይ 58 እየን ነይረን። እቲ ብድሕሪ መስመር ድመጸና ከዓ ክልተ ቦጦሎኒ ነይሩ። እዚአን ጌርና ነዚ ኣርባዕተ ሻለቃ ስጉምቲ ንወስድ። ኣየጽንሓናን። ሓቂ ፈንጂ ነይርዎ፣ መከላኸሊ መስመር እውን ነይርዎ፣ ተመክሮ የብሉን። ከምቲ ዝበልናዮ ብዙሕ ናይ ውግእ ብቕዓት እውን ስለ ዘይብሉ፣ ከምቲ ዝበልናዮ ከዓ ንዓና ስለ ዘይፈልጠና፣ ኣብ ሜዳ ኤርትራ ኣትዩ እውን ውግእ ስለ ዘየካየደ፣ ዳርጋ ናብ ገባር እውን ስለ ተቐየረ፣ 6 ዓመት ድሕሪ ምዝራቕ እዩ ማለት እዩ እዚ ስጉምቲ እዚ ዝውሰድ ዘሎ። እታ ስጉምቲ ተወሲዳ፣ ተሰነይ ተቋጻጺርና። ዘይተኣደነ ንብረት። ሽዑ እቲ ንብረት ናይ መን እዩ? ብፍላይ እቲ ናይ ዓበይቲ ናይ ሜካናይዝድ ቡምባታት ናይ 17 ሜካናይዝድ ክፍለ ጦር ብሑመራ ገሩ ድመጸ ማለት እዩ፣ ምስ በዓል ሻብዓይ ክፍለ ጦር ማለት እዩ። ናቱ እዩ። ንሱ ኩሉ ብምሉኡ እቲ ኣሃዱታቱ ሒዙ ከይዱ፣ ታንኩ፣ መድፍዑ፣ ገለመለ እዩ። ተተኮስቱ ግን ኣብኡ እዩ ገዲፉ። እቲ ጠያይት፣ ቦምባታት፣ ወዘተ ወዘተ ዝበሃል ከዓ ከም ዘለዎ ኣብኡ ጸኒሑ። ክልተ ስኳድሮን ናይ ውግእ ነፈርቲ መጽየን ሽዑ ዝቅ። እተን ክልተ ነፈርቲ ናይ ውግእ መጽየን ክሃርማ እታ ታርጌት ናታ ኢምዳድ እያ። ግን ካብዚኣስ ን5 ሜትሮ ነንሕድካ ከተረኣ ደይትኽእል ጣቓ መጽዩ። ግስም ኢሉ። እዚ ጣቓ ንክልተ ሰለስተ መዓልቲ ስለ ዝኸደ ከም ባህርያዊ ሓገዝ ንምቅጻል ናይተን ናይ ውግእ ነፈርቲ ዝኸልከለሲ ጌርካ ክትወስዶ ትኽእል። ብዝኾነ ርእይ ምስ ተባሃለ ዘይተኣደነ ንብረት ተረኺቡ። 86 ማካይን መጽየን። መብዛሕትአን ካብ ከሰላ እየን። ብኽራይ ድየን ወላ ብሓገዝ እንዴ? ስጋብ በዓል ዶክተር ጊዮርጊስ እውን ኣብዚ በዓል መስወዲን ዝበሃል ከባቢ ናይ ግርማይካ ነይሮም፣ ሓሙሽተ እነትረኸማ ካብኣቶም መጽየን። እዚ ኩሉ ደሚርና ካብ በዓል ታማራት ድንዮ ካብ ግርማይካ ዋላ የማንን ጸጋምን ጽርግያ እንዳደርበኻ ጥራሕ ኪድ ተባሂሉ። ምኽንያቱ ረዳት ናይ ጸላኢ እንድሕር መጺእካሲ ከርክበካ እውን ይኽእል እዩ። ከምኡ ከይከውን ሕጂ ኣብ ቀረባ እንዳደርብኹሞ ኪዱ ተባሂሉ ከምኡ ተገይሩ። እዚ ፍጻሜታት እዚ ዕዉት ነቲ ዝነበረና ኩነታት ናይ ተተኮስቲ ሽግራት መሰረታዊ መፍትሒ ዝገበረን ንቐጻሊ ስጉምቲ ክንወስድ ድወሰነን እዩ ክበሃል ይከኣል። ኣልግድር ኣየጽንሓና ንጽብሒቱ ከድና ሒዝናዮ። ገለ ቁሩብ ሰራዊት ጸላኢ ንሱዳን ዳኣተወ ገዲፍካ ካልእ ብምሉእ ምሩኽ እዩ ኮይኑ። ዝመተን ዝተማረኸን እዩ። ኣብዚ ብዙሕ ዋጋ እውን ኣይከፈልናን። እቲ ዘገርም እታ መጀመርያ 29 ስውኣት ነይሮምና። ድሕሪኡ ኣብ ሕክምና ምስ ከዱ ክልተ ተወሰኹ ከም ዝነበሩ እዝክር። ስጋዕ 100ን ገለመለን ዝኾኑ ከዓ ውጉኣት ነይሮምና። ስለዚ ብቐሊሉ ዋጋ ኢና ክንዕወተሉ ክኢልና ክንብል ንኽእል። እዚ ምስ ተረኽበ ብድሕሪኡ ኣብ ወርሒ 3 84 ወቃው እዚ ከዓ ከም ግንባር ተደምሲሱ ማለት እዩ። እቲ ዝዓበየ ስርሒት። ሕጂ እቲ ስርሒት ናይ ተሰነይ ነቲ ምድምሳስ ናይ ወቃው እዚ ሓገዝ ዝገበረ እዩ። እዚ ንብሎ ዘለና ተተኮስቲ ተደይርከብ ወቃው ምገበርናዮ ዶ ሽዑ ኣብ ምልክት ሕቶ እዩ ዘእትወካ። ስለዚ ወቃው እዚ ከዓ ተደምሲሱ፣ ስለዚ እቲ ናና ናይ ምግባር ተኽእሎ ካብቲ ዝነበርናዮ ከዓ ዝያዳ እንዳኾነ ክመፅእ ክኢሉ ማለት እዩ። ናደው ንምድምሳስ ዝተገብረ ምድላዋት ግን ብኩሉ መልክዑ ከመይ ይመስል? እዋ፣ ሕጂ ቅድሚ ናብ ናደው ምምፃና እታ ናይ ባረንቱ፣ ባረንቱ 85 እዩ እቲ መጥቃዕቲ ተወሲዱ። 73 ብርጌድ ዝበሃል ነይሩ። ሕጂ ባረንቱ ምስ ተታሕዘት ግን ካብ ግንባራትና በዓል ሳልሳይ ክፍለ ጦር፣ 14 ክፍለ ጦር፣ 102 ክፍለ ጦር ረዳት መፂኦም ንባረንቱ። ብኡ መጠን ከዓ ኣሃድታት ወገን ካብቲ ቀወምቲ ግንባራት መፂኡ ሓያል ምርብራብ ወይ ከዓ ሓያል መኸተ ተኻይዱ እዩ። እዚ ኣብ ልዕሊ ፀላኢ ዝወረደ ክሳራታት እውን ኣዝዩ ከቢድ እዩ። ኣብ መወዳእታ ግን እቲ ንመጀመርያ ግዜ ካልኣይ መካናይዝድ ክፍለ ጦር ዝበሃል ብይቁምላቸው ደጀኔ ካብ ሃረር ድመፀ ምስ መፀ ሓደ ፍላንክ ምስ ከፈተ ማለት እዩ። በዚ ናይ በዓል ቴክረረት ገይሩ ተኺሉ ንሳዋ ዝኣተወ ነቲ ግንባር ሰይርዎ። ብድሕሪኡ ፀላኢ ከዓ ቀፂሉ ወፍሪ ባሕሪ ነጋሽ መፂኡ ማለት እዩ። ሕጂ ኣብዚ እንታይ ኢና ክንርኢ ንደልና? 85 ካብቲ ዝነበርናዮ ናይ ምክልኻል ቁመና ማለትሲ እቲ ልኡም በሎ ወይ ከዓኒ ኣክቲቭ በሎ ናብ ጃልነት ገፅና ኢና ንኸይድ ዘለና። ሕጂ ንሕና ካብቲ ቀዋሚ መከላኸሊ መስመር በቃ ቀዋሚ ግንባራትና እንዳኸድና እንታይ ንገብር ነርና ማለት እዩ? ነዚ ንብሎ ዘለና ስጉምትታት ንወስድ ነርና። እዚ ክንወስድ ከለና ግን ኣብ ምክልኻል ከለና ኢና። ስጋዕ ናይ ተሰነይ፣ ስጋዕ ናይ ውቃው፣ ኣብ ናይ ባረንቱ መጥቃዕቲ ግን ናብ ጃልነት ከቀራርበና ዝኽእል ዓይነት መድረኽ ኢና ንኣቱ ዘለና ክንብል ንኽእል። ስለዚ እቲ መወዳእታ ከዓኒ ኣብቲ ቀዋሚ ግንባር ዝካየድ ዝነበረ ምርብራባት ከዓ ነብሱ ዝኸኣለ ኣብ ልዕሊ ፀላኢ ዝወርድ ዝነበረ ክሳራታት፣ ኣብ ልዕሊ ፀላኢ ንምድኻሙ ዝውሰድ ዝነበረ ስጉምትታት መወዳእታ ኣይነበሮን። ሓንቲ ሓይሊ ኣብ ናይ ካናለታት ውግእ ንሓደ ብሪጌድ ፀሚዳ ከምዚ ገይራ ትድምሰሉ እዋን እዩ ነይሩ። ነቲ ቦታ ሲ ከይሓለፈ ብኣንጻሩ ግን እንታይ ይኸውን? እቲ ፀላኢ ናይ ምግባር ተረኸሉ ከም ድለ ምስ ዝግበር ነይሩ። እዚ ናይ ውግእ ካናለታት ይበሃል። ኣብ ሰሜናዊ ምብራቕ ሳሕል በሎ ዋላ ኣብ ግንባር ናቕፋ ዳሕራይ ወይ ናብ ግንባር ሓልሓል ዝካየድ ነበረ ውግእ ናይ ካናለታት ማለት እዩ። ኩሉ ሰዓት እቲ ካናለታትካ እንታይ እዩ? ሓያል መከላኸሊ መስመር እዩ፣ ጽኑዕ እዩ፣ ኩሉ መታኾሲ ኣለዎ፣ ዝተሃደመ እዩ፣ መተሓላለፊ እውን ልክዕ ከምዚ ብኢንጂነሪንግ ዲዛይን ጌርካ ዝሰራሕካዮ እዩ። በዓል እቲ ሰራዊትና ሲ ኢንጂነር እዩ ነይሩ ተበልካዮ ሲ ምግናን ኣይኮነን። ከመይ ገይሩ እቲ ሞርታር ምስ ወደቐ ሲ ከይዝርጋሕ ምእንቲ መጻወቦ እንዳገበረ መከላኸሊ እናገበረ እዩ ዝሰርሖ። ስለዚ ኣብዚ እውን ዝነበረ ኣስተዋፅኦ ናይቲ ሰራዊት ኣዝዩ ሓያል እዩ። እዚ ድምር እዚ ናይቲ መስርሕ መኸተ ወይ ከዓ ምክልኻል እዩ። ኣብ መወዳእታ ናብቲ ንመጥቃዕቲ ደረጃ ከምፅእ ዝኸኣለ ክበሃል ይከኣል። ካብ ምዝባዕ ጀሚርና ስጋዕ እዚ ሕጂ ክንጠቕሶ ዝፀናሕና ክገብሮ ዝፀንሐ እቲ መኸተ ናይ ህዝባዊ ሰራዊት ኢኻ ክትሪኦ ዘለካ። እቲ ካልኣይ ኣብ 87 መብዛሕትአን ክፍላት ሰራዊታትና ንድሕሪ መስመር እንዳኸዳ ኣብዚ ምዕራብ ናይ ሓማሴን ስጋዕ ከባቢ ዓረዛ ገማግም ኩሉ ብምሉእ እዚ ናይ ተንቀሳቓሲ ከምኡ ከዓ ማዓስከራት ናይ ምድምሳስ ስጉምትታት እየን ዝወስዳ ነይረን። ኣብቲ እዋንቲ ዝነበረ ኣተሓሕዛ ናይ ፀላኢ ክንሪኦ እንድሕር ኮይንና እቲ ገፊሕ ኣተሓሕዛ እዩ። ንኣብነት ነስመራ ንምክልኻል ሲ ስጋዕ ገማግም ናይ ዓንሰባ እዩ ዝመፅእ ነይሩ። ስጋብ ዓረዛ ከምኡ ኢሉ ንሰራየ ገፁ እዩ ዝኸይድ። ብሸነኽ ምብራቕ ዘሎ እውን ብተመሳሳሊ መንገዲ። ሕጂ እቲ ንሕና ንወስዶ ዝነበርና ስጉምቲ ከዓ ንክልተ ዕላማ እዩ። እቲ ሓደ ነቲ ኣተሓሕዛ ንምፅባብ እዩ፣ ከም ዝጭበጥ ምግባር እዩ። እቲ ካልኣይ ከዓ ነቲ ዝርግሐን ኣተዓዳድላን ኣሃዱታት ናይ ፀላኢ ኣብ ቀወምቲ ግንባራት ዘሎ ከም ዝማዛበል ምግባር። ሕጂ ንሕና ኣብዚ ድሕሪ መስመር እዚ ዝንብሎ ዘለና ስርሒታት ክንገብር ከለና ካብ ቀወምቲ ግንባራት ፀላኢ ንድሕሪ መስመር ኣሃዱታት ከምፅእ ይግደድ ነይሩ። እዚ ዓይነት እዚ ፍጻሜታት እናተገብረ ብፀጋማይ ክንፊ ናይ ግንባር ናደው እውን ሚዛን ዝወሃቦ ስርሒታት እውን ይግበር ነይሩ ቅድሚ እቲ መጥቃዕቲ ናይ ናደው። ስለዚ ብከምዚ እቲ ግበር ዘለዎ ናይ ስለያ መፅናዕቲ ኩሉ ኣተሓሕዝኡ፣ መተኣታተዊ ቦትኡ፣ ኣፅዋራቱ ዝቕመጠሉ፣ ዝርግሐ ናይቲ ኣሃዱታት ወዘተ ወዘተ ሙሉእ መፅናዕቲ ምስ ተገብረ እቲ መደብ መጥቃዕቲ ናይ ናደው መፂኡ ማለት እዩ። ግንባር ናደው ምስ ተደምሰሰ ደኣ እሞ ሚዛን ሓይሊ እኮ ቶታሊ ተቐይሩ እዩ። ሚዛን ሓይሊ ተቐይሩ። ንምንታይ? ንሕና ኣብ ናይ መጥቃዕ ደረጃ ኣቲና ኢና። ፀላኢ ናብ ምክልኻል እዩ ክንብል ንኽእል። ብወተሃደራዊ ዓይኒ ንፀላኢ ስዒርናዮ ክንብል ንኽእል ኢና። ምኽንያቱ ድሕሪ ናደው እቲ ሚዛን ሓይሊ ኣብ ውሽጥና ጥራሕ ደይኮነስ ዋላ ኣብ ቀርኒ ኣፍሪቃ እውን ተቐይሩ እዩ። ኣብዚ ግንባር እዚ ዝነበረ ኣሃዱታት ብምድምሳሱን ኣብኡ ዝነበረ ኣፅዋራት ብምስላቡን ምዕናውን እቲ ናይ ፀላኢ ናይ ምግባር ተኽእሎ ለሚሹ ክንብል ንኽእል ኢና። ከምኡ ስለ ዝኾነ እቲ ናይ ምግባር ተኽእሎ ናህና ከዓ ብኣንፃሩ ዓብዩ። ስለዚስ እቲ የማናይ ኢድሲ ጨቢጥና፣ እቲ ናይ ምግባር ተኽእሎታና ከዓ ኣረጋጊፅና። ብወታደራዊ መንገዲ ከዓ ከምዚ ንብሎ ዘለና ሲ ስዒርና ኢልና ክንዛረብ ንኽእል ሲ። እዚ እቲ ውፅኢት ናይ ናደው። ኩሉ እቲ ስትራተጂያዊ ኣፅዋር ዝበሃል እኮ ኢና ሰሊብና ሽዑ። ቅድሚ ሕጂ ዓጢቕናዮ ዘይንፈልጥ ከም 130 መድፍዕ፣ 120 ታንክታት በብዓይነቱ፣ ፀረ ታንክ ሚሳይላት፣ ረሻሻት፣ ዙ 21፣ ዙ 24 ዝበሃል ፀረ ታንክ ሚሳይላትን ካልእን ካልእን ብምሉኡ እዚ ስትራተጂያዊ ዝኾነ ኣፅዋር ክንዓጥቕ ክኢልና። እቲ ጉልበት ተኹሲ ናህና ብኡ መጠን ዓብዩ። ምኽንያቱ ሓደ እቲ ናይ ምግባር ተኽእሎታትና ንቐፃሊ ውሕስነት ረኺቡ ክንብል ንኽእል። ውሕስነት ረኺቡ። ሓቂ እዩ፣ ኣብ መድረኽ ናይ ምጥቃዕ ኣቲና ኣለና፣ ግን ብዝያዳ ንምስራሕ ዘኽእለና ጉልበት ተኹሲ ወኒና። ንቐፃሊ ንምስራሕ ከዓኒ ውሕስነት ረኺብና ክንብል ንኽእል። ዛዕባ ዓወት እዚ ኣብ ፖለቲካን ዲፕሎማስያውን ፅልዋታቱ ወይ ኣበርክትኡ ኸ ከመይ ትገልጾ? ኣብቲ ፖለቲካውን ዲፕሎማስያውን ፅልዋታቱ ሓያል እዩ ነይሩ እምበር፣ እዚ ከምቲ ዝበልናዮ ቀስ ኢሉ እንዳተዋህለለ በብንእሽተይ እንዳተደረበ እንዳተደረበ ዝመፀ እዩ። እዚ ውህሉል መስርሕ ናይቲ ካብ መጀመርያ ግዜ ህዝባዊ ሰራዊት ሓርነት ኤርትራ ኣብቲ ምክልኻላዊ ቁመና ከሎ ንወራራት ንምምካን ብተወሳኺ ከዓ ማዕረ ማዕሪኡ ፀረ መጥቃዕቲ እናወሰደ ኣብ መወዳእታ ናብ ከምዚ ዓይነት እዚ ደረጃን ብቕዓትን ዝመፀ እዩ። ውህሉል እዩ። ኣብ መወዳእታ ናደው ምስ ኣጥቃዕና ግን እቲ ኩነታት ተቐይሩ። ህዝቢ ኤርትራ ከም ሓደ ፍትሓዊ ቃልሲ ዘካይድ ዘሎ ዓወቱ ዘየጠራጥር ውዱእ ምዃኑ ዘበስር በቲ ሓደ ወገን፣ ንውድቀት ናይ ደርጊ ከዓ ደይተርፍ ምዃኑ በቲ ሓደ ኣንጻር ዘበስር እዩ ነይሩ እዚ ክበሃል ይከኣል። ስለዚ እንታይ እዚ ኣብቲ ፖለቲካውን ዲፕሎማስያውን ኩነታት ብፍላይ ከዓ ናይ ደገ ዝምልከት እንድሕር ኮይኑ ንሕና ኣብ መወዳእታስ ዓወትና ዘይተርፍ ምዃኑስ ኣሚነን እዩ። ደርጊ ከዓ ውድቀቱ ዘይተርፍ ምዃኑሲ ተረዲአን እዩ። ብፍላይ ከዓ እተን ናይ ቀረባ ንዕኡ ዝሕግዛ ዝነበራ ዞባና ይኹን ዓለምና እውን ብተወሳኺ ኩሉ እዚታስ ሓደ ኣንፀባራኺ ውፅኢት ናይቲ ዝገበርናዮ መስርሕ ናይ ምርብራብን ምጥቃዕን ስለ ዝኾነ ከም ውፅኢት ከዓኒሲ እቲ ተቐባልነቱ ኣብቲ ዲፕሎማስያውን ፖለቲካውን ኩነታት ኣዝዩ ዕዙዝ ከም ዝነበረ እዩ ክግምገም ዝከኣል። እቲ ኣጥቃዒ መንፈስ ናይቲ ህዝባዊ ሰራዊት መሊሹ ተኾሊዑ ዝያዳ ንክገብር ዝደፋፍእ ዓይነት ስነ ኣእምራዊ ንቕሓትን ቁርብነትን ኣሐይሉ። ዓወትና ናይ ግድን ምዃኑ እውን ተበሲሩ እዩ። እቲ ዝተረፈና ዕማም እውን ዝነኣሰ ምዃኑ እውን ተረዲኡ እዩ ክንብሎ ንኽእል። ብፍላይ ምስቲ ዓጢቕናዮ ዘለና ዘመናዊ ኣፅዋር ኣብ ግምት እቲኻ ነቲ ብቐጻሊ ክንገብሮ ንኽእል መደባት ወይ ከዓ ወተሃደራዊ ስርሒታት ክንዕወተሉ ከም እንኽእልሲ ዘጠራጥር ከም ዘይብሉስ መረዳእታ ወሲዱ እዩ ክበሃል ይከኣል። ኣብ ህዝብና እውን እንተኾነ ብተመሳሳሊ መንገዲ ህዝቢ ከም ህዝቢ ሲ እንታይ እቲ ሰውራ ኩሉ ሳዕ ንህዝቢ ማእከል ገይሩ ዝኸይድ ውድብ እዩ። እንታይ ንህዝቢ ከም ደጀን ወይ ከዓ ማእከል ጌርካ ትኸይድ፣ ህዝቢ ባዕሉስ ህይወቱ ከፊሉ ማዕረ ናይቲ ሰራዊት ስለ ተጓዓዘ እቲ መስርሕ ናይቲ ቃልሲ። ሞራል ናይ ህዝብና፣ ፍናን ናይ ህዝብና፣ እቲ ናይ ምግባር ድልየት ናይ ህዝብና ኣብ ውሽጢ ደሎ ይኹን ዋላ ኣብ ደገ ደሎ ከም ዝዓዝዝ ከዓ ገይሩ እዩ። እቲ ሰራዊትና እሱ እንድዩ፣ እቲ ሰራዊትና ግን እንታይ ከምዚ ዝኣመሰለ ስትራተጂያዊ ዝኾነ ኣፅዋራት ክትገብር ከለኻሲ ኣብቲ ዕጥቂ ናህና ኢና እቲ ለውጢ እንሪኦ። ተደይኮይኑ እቲ ሰራዊት ግን ንሱ እዩ፣ ንሱ እዩ እቲ ሰራዊት። ሕጂ ይገጅፍ ማለት እዩ። ኣብቲ ዓበይቲ ኣፅዋራት ዓጢቑ ዘሎ መካናይዝድ ኣሃድታትና ይኹን፣ ኣብቲ ኣጋር ከቢድ ብረት እንብሎ ኣሃድታትና ይኹን፣ ኣብቲ ኣጋር ሰራዊት እንብሎ ሰራዊትና ይኹን፣ ኩሉሲ ኣብቲ ዕጥቅና ዓይነቱ ቀይሩ ብኡ መጠን ከዓ ኣድማዕነቱ ዘረጋግፅ ዓይነት ኣወዳድባ ጌርና ክንብል ንኽእል። ብዝተረፈ እቲ ሰራዊት ከም ዝብለካስ ንሱ እዩ እቲ ሰራዊት። ድሕሪ ምድምሳስ ናደው እዚ ግብረ መልሲ ጸላኢ እንታይ ይመስል ነይሩ? እወ፣ እቲ ፈተነታት ነይሩ እዩ። ግን ከምቲ ዝበልናዮ እቲ ሚዛን ሓይሊ እናተቐየረ ኸይድ ስለ ዝነበረ እቲ ዝመጽእ ዝነበረ ተቃውሞ እውን ምስቲ ንሕና ሒዝናዮ ዝጸናሕና ፖዚሽን ኣብ ግምት እቲኻ ክምከት ዝኽእል እዩ። ብዝተረፈ ኣብ ግንባር ከረን ነቲ ምዕባለታት ምድምሳስ ናደው እዚ ዘምጽኦ ንዕኡ ንምጉንዳብ ወይ ከዓ ንምትዕንቓፍ ኣፍ ዓበት ንምሓዝ ሓያል ጸቕጥታት ይግበር ነይሩ እዩ ብግንባር ከረን። ብግንባር ራምሳ እውን ብተመሳሳሊ መንገዲ። ካልእ ብጎላጉል ካብ ማርሳ ኣውባዕ ኣፍ ደገ ሻባይ መንደር ዝመጸ 102 ክፍለ ጦር ዝበሃል ንሱ እውን ንኣፍ ዓበት ንምቁጽጻር ፈተነታት ገይሩ እዩ። ከም ኣሃዱ ከዓ ብምሉኡ ከም ክፍለ ጦር ተደምሲሱ ምስ ኣዛዚ እዩ ማለት እዩ። እዚ ፈተነታት እዚ ነይሩ። እቲ ፈተነታት እዚ ግን ቁም ነገር ክገብር ኣይከኣለን ንምባል እዩ። እቲ መኸተ ናይ ህዝባዊ ሰራዊት ከዓ ስለ ዝሓየለ። እምበር ዶ ሰብ ኢኻ ንኣዳም ገረሞ ንሞት ትቀዳደም ምስ ሞት ትመሓዞ ምሩፅ ተጋዳላይ መዳርግቲ ኣልቦ ዕጥቅኻ እንድዩ ዕጥቂ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ምስ ሜጀር ጀነራል ሃይለ ሳሙኤል ዝተኻየደ ዝርርብ ኣብዚ ክንዛዝም ኢና። ካልኣይ ክፋሉ ኣብ ዝቕጽል መደብና ተኸታተሉ። ስለ ምክትታልኩም ነመስግን። ሰላም።